ማህቤሪ ዝበሃል ኣብ ናይ ቅልስ ውድድር ንፉዕ ስለ ዝነበረ ነቲ ዝፈትዎ ናይ ስፖርት ውድድር ኣብ ውላዱ ከቐጽሎ ስለ ዝደለየ ወዲ ንኽወልድ ይደሊ። እንተኾነ ግን ከምቲ ዝተጸበየ ኸይኮነሉ ኩለን ደቁ ኣዋልድ ዋላ እኳ ተኾና ንሱ ግን ተስፋ ኸይቆረጸ ነቲ ኣቐዲሙ ኣዝዩ ዝፈትዎ ዝነበረ ናይ ቅልስ ውድድር ኣብ ደቁ ንኸቐጽሎ ብዙሕ ክጽዕር ይጅምር። ሰላም ጋይስ ሎማዓንቲ ድማ ዳንጋል ዘርእስታ ኣብ ሓቀኛ ታሪኽ ዝተመርኮሰት ኣዝያ መሳጢት ናይ ህንዲ ፊልም ሒዘልኩም መጽ ዘለኹ ናብታ ፊልም ክሕልፈኩም። ታሪኽና ክጅምር ከሎ ሓደ ኣብ ህንዲ ዝነብር ናይ ቅልስ ተወዳዳሪ ዝኾነ ሰብ እቲ ዝነበሮ ውድድር ስዒሩ ንሃገሩ ወኪሉ መዳልያ ክሽለም ከሎ ንሪኦ። እንተኾነ ግን እዚ ተወዳዳሪ ብዘጋጠሞ ናይ ኢኮኖሚ ውድቀትን ብዝነበሮ ትሑት መነባብሮ ምኽንያት እቲ ዝፈትዎ ናይ ስፖርት ውድድር ገዲፉ ኣብ ሓደ ናይ መንግስቲ ካምፓኒ ተቖፂሩ ንኽሰርሕ ይግደድ። እዚ ተወዳዳሪ ስሙ ማህቤር እዩ። ሓደ መዓልቲ ናይ ምሸት ከባቢ ድማ ኣብቲ ዝሰርሓሉ ቦታ ከሎ ንማህቤር እቲ ኣብ ቴሌቭዥን ዝመሓላለፍ ዝነበረ መደብ ኣድህቡ ይስሕቦ። እቲ ኣብ ቴሌቭዥን ዝመሓላለፍ ዝነበረ መደብ ድማ ኣብ ህንዲ ዝካየድ ናይ ኦሎምፒክ ውድድር እዩ ነይሩ። ኣብዚ ግዜ እዚ ልክዕ ከምኡ ቀደም ናይ ቅልስ ተወዳዳሪ ዝነበረ ሃርኬንደር ዝተባሃለ ሰብ ኣብ ጎኑ ደው ኢሉ ነቲ ኣብ ቴሌቭዥን ዝመሓላለፍ ዝነበረ መደብ ደው ኢሉ ክርኢ ይጅምር። ሽዑ ንሽዑ ድማ ንኽልቲኦም ሓደ ሓሳብ ይመጸሎም። ኣብቲ ውሽጢ ናይ ስራሕ ቦታኦም ከለዉ ክልቲኦም ናይ ቅልስ ውድድር ንኽገብሩ ይሰማምዑ። ነቲ ውድድር ንኽጅምርዎ ማህቤርን ሃርኬንደርን በቦቶኦም ሒዞም ንኽቃለሱ ይዳለዉ። ካብኡ ንድሓር ድማ ክቃለሱ ጀሚሮም። ኣብ መወዳእታ ድማ ማህቤር ስዒሩ እቲ መንጎኦም ዝነበረ ውድድር ይውዳእ። ኣብ ዝቕጽል ንሪኦ ድማ ማህቤር ንሃገሩ ናይ መዳልያ ሽልማት ንኸምጽእ ዘለዎ ድሌት ክሳብ ሕጂ ከም ዘይተወድአን እዚ ነገር ድማ ኣብ ወዱ ክሪኦ ከም ዝደሊ ክሓስብ ከሎ ንሪኦ። ከምኡ ድማ ኩሉ ግዜ እቲ ቀደም ተወዳዳሪ ከሎ ዝነበረ ውድድር ስዒሩ ኣምፂዎ ዝነበረ መዳልያታት ክርኢ ከሎ ንሪኦ። ከምኡ ድማ ሓደ መዓልቲ ነቲ ናቱ መዳልያ ናይ ወዱ መዳልያ ከም ዝሽፍኖን ወዱ ካብኡ ንላዕሊ ሓያል ናይ ቅልስ ተወዳዳሪ ከም ዝኸውን ከም ዝኣምን ንበዓል ቤቱ ንዳያ ክነግራ ከሎ ንሰምዕ። ከምኡ ድማ በዓል ቤቱ ዳያ በኽሪ ውላድ ምስ ወለደት እቲ ውላድ ማህቤር ከምቲ ዝጽበዮ ዝነበረ ወዲ ዘይኮነስ ጊታ ዝተባህለት በኽሪ ጓሎም ትውለድ። ማህቤር ግን ወዲ ክወልድ ይደሊ ስለ ዝነበረ በዓል ቤቱ መሊሳ ካልኣይ ውላድ ትጠንስ። እንተኾነ ግን ሕጂ እውን ማህቤር ከምቲ ዝተጸበዮ ኸይኮነሉ ሕጂ እውን ወዲ ውላድ ክረክብ ኣይከኣለን። ልክዕ ከምቲ ናይ ቅድሚ ሕጂ ንማህቤር በዓል ቤቱ ዳያ ባቢታ ዝተባህለት ጓል ትወልድ። ማህቤር ድማ ሕጂ እውን ተስፋ ኸይቆረጸ ንሳልሳይ ግዜ ወዲ ንኽወልድ ይፍትን። እንተኾነ ግን ማህቤር ከምቲ ዝሓሰቦ ክኾነሉ ይከኣለን። ብዘይካተን ተወሊደን ዝነበራ 2 ዋልድ ተወሳኺ ካልኦት 2 ዋልድ ወሊዱ ናይ 4 ዋልድ ደቁ ኣቦ ይኸውን። ማህቤር ድማ በቲ ነገር ተስፋ ቆሪጹ ካብ ሕጂ ንድሓር ውላድ ንኸይወልድ ወሲኑ ምስ ሰበይቱ ይዘራረብ። ከምኡ ድማ ነቲ ኣቐሚጥዎ ዝነበረ መዳልያ ንኹሉ ካብቲ ዝነበሮ ቦታ ልዒሉ ኣብ ኣርማድዮ ዝመስል የቐምጦ። ከምኡ ድማ ሓደ መዓልቲ ናይ ምሸት ኣከባቢ ማህቤር ካብ ስርሑ ናብ ገዝኡ ምስ ተመልሰ ንማህቤር ጎረቤቱ ዝኾኑ ንደቆም ሒዞም ናብ ገዝኡ ይመጹ። እተን ንማህቤር ኣዋልድ ደቁ ነቶም ንዕኦም ደቆም ዝኾኑ ወዳት ንሰን ከም ዝሃረምኦም እንዳነገሩ ንደቁ ንኽመክር ክነግርዎ ከለዉ ንርኢ። ማህቤር ድማ ነዚ ምስ ረኣየ ነተን ኣዋልድ ደቁ ጸዊዑ ከመይ ጌረን ነቶም ኣወዳት ከም ዝሃረምኦም ይሓተን፣ ንሰን ድማ ከመይ ጌረን ከም ዝሃረምኦም የርእዮ። ማህቤር ድማ ነዚ ምስ ረኣየ እተን ኣዋልድ ደቁ ኣብ ቅልስ ሓያላት ከም ዝኾና ይፈልጥ። ከምኡ ድማ ነቲ ወዲ ዘይወለድ ኪሉ ዝጠዓሶ ዝነበረ ሙሉእ ብምሉእ ይገድፎ። ማህቤር ድማ እዚ ፈሊጡ ብኡ ድሕሪ ምሕሳቡ ምሸት ንበዓል ቤቱ ንዳያ ደቁ ናይ ቅልስ ተወዳደርቲ ንኽኾና ከም ዝደሊ ይነግራ። ዳያ ድማ ከምዚ ዓይነት ናይ ቅልስ ውድድር ነዋልድ ከም ዘይከውንን ኣዋልድ ኣብ ናይ ገዛ ስራሕ ጥራይ ንፉዓት ከም ዝኾና ትነግሮ። ከምኡ ድማ ጎረባብቶምን ኣብቲ ከባቢኦም ዘለዉ ሰባትን ንዕኦም ክብልዎም ዝኽእሉ ከም ዘፍርሓ ትገልጸሉ። ማህቤር ድማ ናይ በዓል ቤቱ ዘረባ ድሕሪ ምስምዑ ተገደደ ንሓንቲ ዓመት ጥራይ ዋላ ንኽትፈቕደለንን ኣብዛ ውሽጢ ዓመት ወላ ሓንቲ ምምሕያሽ እንተዘየርኤንኦ ከምቲ ንሳ ትደልዮ ከም ዝኸውን ይነግራ። በዚ ዝበላ ነገር ድማ ምስ በዓል ቤቱ ምስ ተሰማምዐ ንደቁ ብንጉሁ ባራቢሩ ከም ዝትስኣ ይገብር።
ከምኡ ድማ ተኸቲለንኦ ንኽመጻ ይነግረን። እተን ቆልዑ ድማ ኣቦአን ዝብሎ ዘሎ ነገር ዋላ እኳ ተዘይተረድአን ንዕኡ ተኸቲለንኦ ናብ ደገ ምሱ ይወፃ። ኩሎም ናብ ደገ ምስ ወፁ ድማ ነቲ ዝፈትዎ ምቁር መግብታት ክሳብ ዝኣኽለን ንኽበልዓ ይነግረን። እተን ቆልዑ ድማ ተሓጒሰን እንተኾይኑ ኣቦአን ሃንደበት ከምዚ ዝብለን ዘሎ ዋላ እኳ ተዘይተረድአን ነቲ ዝተቐረበለን ምቁር መግብታት ክበልዓ ይጅምራ። ካብኡ ንድሓር ድማ ኣቦአን ማህቤር ካብ ሕጂ ንድሓር ዝኾነ ዓይነት ምቁር መግብን ወይ ድማ መሪር መግቢ ክበልዓ ከም ዘይክእላ ይነግረን። ከምኡ ድማ ኩሉ ግዜ ንጎሆ እንዳተሰኣ ክጎያ ከም ዘለዎን ይነግረን። እተን ቆልዑ ድማ ናይ ኣቦአን ትእዛዝ ኣብ ተግባር ከውዕልኦ ስለ ዝደልያ ከምቲ ንሱ ዝበለን ኩሉ ግዜ ንጎሆ እንዳተሰኣ ንንውሕ ዝበለ መንገዲ ክጎያ ይጅምራ። እንተኾነ ግን ኣብቲ ዝጎያሉ ዝነበረ ግዜ እቲ ናተን ዝገብርኦ ዝነበራ ክዳውንቲ ክጎያ ከለዋ ስለ ዘሸግረን ቁንጣን ማልያን ይህበን። እዚ ዝረኣዩ ኣብቲ ከባቢ ዝነበሩ ሰባት ድማ ንማህቤር ክቋየቕዎ ይጅምሩ። ንደቁ ድማ ከም ኣወዳት ክርኤን ከም ዘይብሉን ንሰን ኣብ ናይ ቅልስ ውድድር ኣቴን ነቲ ውድድር ክጻወርኦ ከም ዘይክእላ ክነግርዎ ከለዉ ንርኢ። ማህቤር ግን እቶም ሰባት ዝብልዎ ዝነበሩ ዘረባ ከይሰምዐ ንደቁ ኣበርቲዑ ኸሰልጥነን ይጅምር። ማህቤር ንደቁ ብስፖርት እንዳሰልጠነ ናይ ስፖርታዊ ስነ ምግባርን ቅርጽን ከም ዝህልወን ድሕሪ ምግባሩ ኣብ ናይ ቅልስ ውድድር እቲ ቀንዲ ኣድላይ ዝብሎ ነገራት ንኽምህረን ኣብቲ ከባቢኦም ናብ ዝነበረ ናብ ናይ ቅልስ መምሃሪ ቦታ ይወስደን። እንተኾነ ግን ኣብቲ ቦታ ዝነበረ ሰብ ክቕበሎም ኣይከኣለን። ማህቤር ድማ እዚ ነገር ኣብ ዝሰማዓሉ ግዜ ሓደ ሓሳብ ናብ ርእሱ ይመጽእ። ናብ ገዝኡ ኸይዱ ናቱ ናይ ቅልስ መዋዳደሪ ቦታ የዳሉ። ንደቁ ድማ ኣብቲ ንሱ ዝሰርሖ ቦታ ከም ዘለማመዳ ይገብር። ማህቤር ድማ ኣብቲ ዘለማመዳሉ ዝነበራ ግዜ ሓደ ነገር ይርዳእ። ካብዚ ሕጂ ዘለዎን ሓይሊ ብዝበለጸ ንኽሕይላ ግድን ምስ ኣወዳት ክዋዳደራ ከም ዘለዎን ይሓስብ። ከምኡ ድማ ምስ ወዲ ሓትነአን ዝኾነ ኦምካሮ ናብቲ ናይ ውድድር ቦታ ኸይዱ ምስአን ከም ዝዋዳደር ይገብር። እንተኾነ ግን ኦምካር ንኽልቲአን ኣዋልድ ብቐሊሉ ይስዕረን። እዚ ዝረኣየ ማህቤር ድማ ሕጂ እውን ካልእ ከመዓራርዮ ዘለዎ ነገር ከም ዘሎ ይርዳእ። ናብ ገዛ ኸይዱ ድማ ንበዓል ቤቱ ዳያ ካብ ሕጂ ንድሓር ደቁ ኣሕምልቲ ክበልዓ ከም ዘይብለንን ስጋ እንዳተመገባ እኹል ፕሮቲን ክረኽባ ከም ዘለወን ክነግራ ከሎ ንርኢ። ካብኡ ድማ ኣብ ከተማ ናብ ዝርከብ ናብ ሓደ ስጋ ሸይጥ በዓል ድኳን ብምኻድ ስጋ ካብቲ ዝነበረ ዋጋ ብሕሱር ንኽሸጠሉን ንሶም ኣብ መጻኢ ተፈለጥቲ ኣብ ዝኾኑሉ ግዜ ኣብቲ ስርሑ ብዙሓት ዓማዊል ንኽህልውዎ ነቲ ናቱ እንዳ ስጋ ፍሉጥ ከም ዝኸውን ከም ዝገብሩ ይነግሮ። ማህቤር እዚ ኩሉ ነገር ክገብር ከሎ ናይ ደቁ ድሌት ኣይሓትትን እዩ ነይሩ። ኣብ ዝቕጽል ድማ እተን ንማህቤር ደቁ እቲ ንሱ ዘሰልጥነን ዘሎ ስልጠና ከም ዘሰልቸወንን ምስቲ ዘለወን ትምህርቲ ድማ ይጥዕመን ከም ዘየለ ይነግሮ። እዚ ጥራይ ዘይኮነ ኣብ ናይ ስልጠና ግዜኤን ሓመድ ናብ ፀጉሪ ርእሰን እንዳኣተወ ፀጉረን ይባላሾ ከም ዘሎ ይነግሮ። ማህቤር ድማ ደቁ ዝበልኦ ነገር ድሕሪ ምስምዑ ንፀጉሪ ርእሰን መፍትሐ ከም ዘለዎ ብምዝራብ ነቲ ፀጉሪ ርእሰን ንኽቆርጾ ይውስን። ኣብዚ ግዜ ድማ እተን ኣዋልድ ደቁ ኣዝየን ይሓዝና። ከምኡ ድማ ኣቦአን ፀጉሪ ርእሰን ንኸይቆርጾ ክልምንኦ ከለዋ ንርኢ። እንተኾነ ግን ማህቤር ኣብ ሓሳቡ ስለ ዝጸንዐ ፀጉሪ ርእሰን ንኽቆረጻ ይውስን። ኣብ ዝቕጽል ድማ ንማህቤር ደቁ ጊታን ባቢታን ፀጉሪ ርእሰን ተቆሪፀን ናብ ቤት ትምህርቲ እንዳኸዳ ከለዋ ኣብቲ ከባቢ ዝነበሩ ሰባት ኩሎም ናብአን እንዳመልከቱ ነንሕድሕዶም ብአን ክዛረቡን ሕሹኽሹኽ ክብሉን ይጅምሩ። ከምኡውን ሓደ መዓልቲ ጊታን ባቢታን ካብቲ ዝነበረን ስልጠና ንማህቤር ከም ዝሓመማ ነጊረን ተሪፈን ንማህቤር ደቁን ኦምካርን ናብ ናይ መሓዘኦም መርዓ ብሓደ ይኸዱ። ኣብቲ ናይ መሓዘኦም መርዓ ድማ ክስዕስዑ ከለዉ ንሪኦም። ንደቁ ኣብ ገዛ ዝሰኣነን ማህቤር ድማ ኣብቲ መርዓየን ዝህልዋ ኢሉ ናብቲ ቦታ ይኸይድ። ኣብኡ ምስ በጽሐ ድማ ኦምካርን ደቁን ክስዕስዑ ከለዉ ይሪኦም። ማህቤር ድማ ብኦምካር ኣዝዩ ስለ ዝሓረቐ ከምኡ ድማ ንሱ ሒዝወን ዝመጸ ስለ ዝመሰሎ ብጽፍዒት ይሃርሞ። ካብኡ ንድሓር ድማ ኦምካርን ንማህቤር ደቁን ከምኡውን እታ ትምርዖ ዘላን ናብ ሓደ ክፍሊ ኣትዮም ክዘራረቡ ይጅምሩ። ኣብዚ ግዜ እተን ንማህቤር ደቁ እቲ ኩሉ ግዜ ዝወሃበን ስልጠና ምርጭአን ከም ዘይኮነን ኣዝየን ከም ዝሓዝናን ይዛረባ። እንተኾነ ግን እታ ጓል 14 ዓመት ከላ ብዘይድሌታ ትምርዖ ዘላ መሓዘኦም ንዓአን ዝሓሊ ንፉዕ ኣቦ ከም ዘለወንን
نعا أبوها زقبرو زولو نجر نخريئة تنجرن كومو دما نبؤن كمارر خمزي بلن كتنجرن كلا نرئي كومون اتاقوال زربا غتيلا أوالد أبزي كبرالو حبرة سب نسو نعان أمينو كمز عينة حلافنة وسيدو نعان زسلتنان نعان حسيبو خمزخونة كتنجرن كلا نسمع أبزي جيزي اتن مهبير دكو اتمحز انت بلن زلا نجر لكع كمزخونة سلستردا أبوان زقبرلن نجر كلو نعاني لخمزخونة كحسبا يجمرا أبزغتل معالتي نقوهو نمهبير دكو محزن زبلت النجر سمعن أبوان كابدك أسن كساب زبارابرن كي تتصبيا بنقوهو تسين لممدن يجمرا الزتراي زيكونا نتز قبرو لممد كابت الزنبرة عبرتي عن كتيلن مس أمكار تواداديرن نأمكار يسعرو مهبير دما أزم إسرائي كاب أمكار نابز حيل سب كيدن مسؤون خوادادرا بمحساب عبت خبابي كل جيزي نابز الدالو نابنايك اللس وددر بوتا يوسدن انتخونا جن عبت بوتا زوادادرو أودات رايس لزنبرو نمهبير أوالد كم زي قبلو ينقرو مهبير دما اتحسابهم تصبو كم زي كونن بزحت عذب تخهلوهم تدعد اليوم أب مونغو أوداتن أوالدن زكايد وددر بزيادة نوتهم تعذبتي كم زبزحهم ينقروم لكع كم تمهبير زبلو دما أب مونغو أوداتن أوالدن زكايد وددر كم زلو زسمعو أب تخباب زنبرو سبات بمولهم تأكيبهم نت وددر نخريو نابتو بوتا يمتو اتناي وددر جيزي أخيلو دما نمهبير قوالو جيتا مساءن زوادا در سبت مرز السادما كابتي أبتو بوتا زنبرو مستزحيل سب نختوادا در مريتا نوددر تدالو اتم أبتو بوتا زنبرو سباتن اتمسا زوادا در زنبر سبن جيتا يتسعرن يعلم تحت قمت هيبو ما ولا قاتا نبرو انتخونا جن لكع اتوددر مستجمرة جيتا نايتود اقري حيزان داقوييت نتودي بزلو وحيلي كابت موادا در بوتا نختوصو نابتج أف حيزاتو تخيد جن جيتا كم زوالا قاتا قبرت اتمسا زوادا در زنبر ودي حيال سل زنبر نعا اي سعرا ازز رأيو ابت خباب تأكيبهم زنبرو سباد دما جيتا بحيل مسؤو سلستوادا درت بعدنا قوت نعا كلهم يتاقعلا جيتا دما لك عنا بقزا مستملست ابتنا يوددر بوتا سلست سعرت حريقة نخلت معالتي دك اسكي وسدا بتنقر كتحسب تحلفو ابزغت الجيزي جيتا بتدقاقامي نابتنا يوددر بوتان داخدت مزتفلالي سبات نايك اللس وددر كتكايد كلا نرئي كومون مبزحتي وددر كتسعر تجمر بز مخنيات دما كلتي انما بيردكو ابت خبابي فلوطات نايك اللس توادا درتي خونا ابت ختما زنبر زنبره اتأبوان قالاتي اللو زنبره سقا الشيط سباي اتدوكان بوهم كم زفلت غيرو بزحت عماويل كم زهلو يكبر مهبير دما اتخل جيزي تصبيو زنبره نجر يخونلو نتناتو مداليا كابتو بوتا العيلو نتناي دكو استشلمو مداليا نت بوتا يملو جيتا دما موداتا علم لخو وددر نختكايد دلو تتخون مهبير دما نجيتا بزبلت السلطنة سلزدليا كابت زنبرو سروحو اقواري تواتيو نعا من لمماد سرحايلي يحزو كومون مهبير نجيتا نايت وددر حقتات كمهرا خلو نريو جيتا ناي وددر جيزيا أخيلو بناي علم لخاو درجة نختوادا در تدالو أبز حجي جيزي جيتا قدم حجي مسودات توادا در سلزنبرت نتن زنبرا مسا زوادا در والد بقليلو خد سعرن تجمر كابت الزنبرا مدالياتا توطاي كالئ مداليان دا تشلمت مسعر تجمر كابون دحر الزافيل من ناب دحر استوسن عمتات يوسدنا جيتا أبز حجي جيزي عباي قوال كوينان أبتكايدو وددر دما كتسعر كلا نريا اتوم أبتخباب الزنبرو سباد دما جيتا أبتو وددر بمسعرا حقوسات سلزنبرو تحقيسهم كسعسعو خلو نرئي جيتا أبهندنا بزركب بيت تمرتي بزلوا بقعت سلستمرتت حدا فلوط بيت تمرتي نجيتا بزي زخونة تخفلو جنزب نتا ناي تمرت عدلي وهابا مهبير بيت نجر ولا قادس تبولو انتخونا جن زفرحو نجر نيريو مخنياتو زا سلطنا سب نسو سلزيكونا اتحدشا سلطانيا ناتا بقعت دخمتن انتاي كم زخونة زي كفلت يخقليلو يفرح نيرو ناب تحدشا سلطانيا دما كيدو كزاراربو يفتن انتخونا جن تسلطاني بمهبير ازي حريقو بزعبا سرحو تصبو جيرو خمز فلتن
ኣብ መንጎ ስርሑ ንኸይኣቱ ነጊርዎ ገዲፍዎ ይኸይድ። ኣብዚ ግዜ ማህቢር እቲ ነገር ብዝያዳ እንዳጨነቆ ይመጽእ። እንተኾነ ግን ወላ ሓንቲ ክገብር ስለ ዘይክእል ንጓሉ ኣብቲ ቦታ ገዲፍዋ ናብ ገዝኡ ይምለስ። ኣብ ዝቕጽል መዓልቲ ንግሆ ኣሰልጣኒኦም ራማድ ንጊታን ነተን ኣብቲ ቦታ ዝነበራ ኣዋልድን ሓድሽ ናይ ቅልስ ልምምድ ክምህረን ከሎ ንርኢ። ከምኡውን ንሰን ቅድሚ ምጥቃዐን መጀመርያ ንገዛእ ርእሰን ክከላኸላ ከም ዘለወን ይነግረን። እንተኾነ ግን እዚ ልምምድ ንጊታ ሓድሽ ስለ ዝነበረ ንኽትለማመድ ከቢድዋ እዩ ነይሩ። ከምኡውን እቲ ሓድሽ ዘላቶ ኩነታት ንጊታ ብዝበለጸ ካብ መስመራ እንዳውፅኣ ይመጽእ። ቀደም ኣቦኣ ንኸይትገብሮ ዝኽልክላ ዝነበረ ነገራት ድማ ሕጂ ካብ ናይ ኣቦኣ ቁፅፅር ወፃኢ ስለ ዝኾነት ምቁር ምግብታት ክትበልዕን እቲ ቀደም ኣቦኣ ዝኽልክላ ዝነበረ ነገራት ክትገብሮ ትጅምር። ብተመሳሳሊ ድማ ንጊታ ንእሽተይ ሓፍታ ባቢታ ኣብ ትሕቲ ናይ ኣቦኣ ትእዛዝ ኮይና ንናይ ዓለም ለኻዊ ውድድር ንኽትወዳደር ካብ ጊታ ንላዕሊ ክትፅዕር ከላን ክትለማመድ ከላን ንሪኣ። ኣብ ዝቕጽል ድማ ጊታ ኣብቲ ቤት ትምህርቲ ዝነበራ ስልጠና ወዲኣ ንኽትበጽሖም ናብ ናይ ኣቦኣን ኣዲኣን ገዛ ትመጽእ። እንተኾነ ግን ኣብዚ ሕጂ ግዜ ጊታ ኣዝዩ ጠባያ ተቐያይሩ ነቦኣ እውን ኣኽቢራ ምዝራብ ገዲፋቶ ንሳ ካብኡ ንላዕሊ ከም ዝኾነትን ዝሓሸት ሰብ ከም ዝኾነት ክትሓስብ ክትጅምር ከላ ንሪኣ። ማህቢር ድማ ኩሉ ትዛረቦ ዝነበረት ነገራት ሰሚዑ ወላ ሓንቲ ተዛረባን። ኣብ ዝቕጽል መዓልቲ ንግሆ ጊታ ንንእሽተይ ሓፍታ ኣብቲ ሓድሽ ትነብረሉ ቤት ትምህርቲ ዝተማሃረቶ ነገራት ንዓኣ ተለማምዳ። ኣቦኣ ድማ ነዚ ምስ ረኣየ በቲ ሓድሽ ዘምጻቶ ናይ ስልጠና ልምዲ ምስኡ ተወዳዲራ ንኽትስዕሮ ይሓታ። ጊታ ድማ ብዘለዋ ሓይሊ ምስ ኣቦኣ ክትወዳደር ትጅምር። ማህቢር ግን ዕድመ ወሲኹን ዓብይን ስለ ዝነበረ ብጊታ ብቐሊሉ ይሰዓር። ንጽባሒቱ ንግሆ ጊታ ነቦኣ ወላ ሓንቲ ከይትዛረበቶ ኣብቲ ቦታ ገዲፋቶ ናብ ቤት ትምህርታ ትምለስ። ከምኡውን ናይ ዓለም ለኻዊ ውድድር ንኸተካይድ ናብ ሲድኒ ትኸይድ። እንተኾነ ግን በቲ ሓድሽ ዘምጻቶ ልምድታት ምኽንያት ጊታ ብቐሊሉ ትሰዓር። ብተመሳሳሊ ድማ ንእሽተይ ሓፍታ ባቢታ ኣቦኣ ዝብላ ዝነበረ ነገር ትሰምዕ ስለ ዝነበረት ኣብታ ሃገር ኣብ ዝካየድ ዝነበረ ናይ ቅልስ ውድድር ንሳ ትስዕር። ከምኡውን ከምቲ ሓፍታ ረኺባቶ ዝነበረት ዕድል ወላ ሓንቲ ገንዘብ ከይከፈለት ናይ ነፃ ትምህርቲ ዕድል ትረክብ። ኣብቲ ቤት ትምህርቲ ኸይዳ ድማ ምስ ሓፍታ ምስ ተራኸበት ባቢታ ንሓፍታ ኣቦኣ ዝብላ ዝነበረ ነገር ከይረስዐት ናይ ኣቦኣ ናይ ልምምድ ስልጠና ክትርስዖ ከም ዘይትደሊ ንሓፍታ ትነግራ። እዚ ጥራይ ዘይኮነ ኣብ ዝሓለፈ ተሳዒራ ስለ ዝነበረት ተሳዒራ ኸላ ወላ ሓንቲ ስለ ዘይተገደሰትሉ ንምንታይ ከምዚ ትኸውናላ ንጊታ ተሓታ። ጊታ ግን ነቲ ዝሓተተታ ሕቶ ወላ ሓንቲ መልሲ ሃበታን ነይራ። ካብዚ ግዜ ንድሓር ጊታ ሓንቲ ግዜ ጥራይ ኣይኮነትን ተሳዒራ። ድሕሪ ሓደ ወርሒ ኣብ ዝካየድ ዝነበረ ውድድር እውን ጊታ ትሰዓር። ከምኡውን ኣብ ዝቕጽል ኣብ ዝካየድ ዝነበረ 5 ውድድራት ጊታ ብኸምዚ ዓይነት መልክዕ ብተደጋጋሚ ትሰዓር። ከምኡውን እቲ ሰልጣኒኣ ንሳ ንኸምዚ ዓይነት ውድድር ከም ዘይበቓዐትን ናብ ገዛኣ ተመሊሳ ናይ ቀደም ህይወታ ንኽትነብር ክነግራ ከሎ ንርኢ። ጊታ በቲ ነገር ኣዝያ ሓዚና በይና ኮፍ ኢላ ክትሓስብ ትጅምር። ኣብዚ ግዜ ሓፍታ ናብኣ መፅያ ተጸናንዓ። ከምኡውን ኣቦአን ዝበለን ነገር ተትሰምዕ ነይራ። ከምዚ ዓይነት ኩነታት ኣይምተፈጥረን ነይሩ ኢላ ትነግራ። ጊታ ድማ ኣብዚ ግዜ ኣዝያ ሓዚና ናብ ኣቦኣ ብቴሌፎን ደው ኢላ ንዝገበረቶ ነገር ኩሉ ይቕሬታ ተሓቶ። ከምኡውን ካብ ሕጂ ንድሓር ንዕኡ ከም ትሰምዕን ካብ ሕጂ ንድሓር ንሱ ዝበላ ከም ትገብር ነቦኣ ትነግሮ። ኣቦኣ ድማ ጓሉ ተጨኒቓ ከም ዘላ ምስ ተረድኦ ኣዝዩ ሓዚኑ ይቕሬታ ገይሩላ ይተዓረቑ። ካብኡ ንድሓር ጊታ ንገዛእ ርእሳ ንኸተመሓይሽ ወሲና ከምቲ ቀደም ፀጉሪ ርእሳ ቆሪፃ ብናይ ኣቦኣ ዝህባ ዝነበረ ስልጠና መሰረት ልምምዳ ትጅምር። ኣብ ዝቕጽል ድማ ኣብ ውሽጢ ህንዲ ዓብ መደብ ተዳልዩ ልዑል ዝኾነ ናይ ቅልስ ውድድር ከም ዝካየድ ኣብ ዜና ክነገር ከሎ ንርኢ። እዚ ዝሰምዐ ንበዓል ጊታ ኣቦአን ድማ ንደቁ ንኸሰልጥን ናብቲ ንሰን ዝርከባሉ ከተማ ይኸይድ። ምስ ኦምካር ኮይኑ ድማ ሓንቲ ገዛ ተኻርዮም ንደቁ ንኸሰልጥነን ይዳሎ። ምሸት ምሸት ወላ ሓደ ሰብ ከይረኣየን ተሓቢአን ናብ ኣቦአን እንዳኸዳ ብውሕዱ ን2 ሰዓት ዝኣክል ኣቦአን ከሰልጥነን ይጅምር። ቅድሚ እቲ ቀንዲ ኣብቲ ቤት ትምህርቲ ዝለማመድኦ ልምምድ ምጅማሩ ድማ ተመሊሰን ተሓቢአን ናብ ቤት ትምህርተን ይኣትዋ። እዚ ነገር ድማ ንሰሙን ዝኣክል ይቕጽልኦ። እንተኾነ ግን ራማር እቲ ነገራት እንዳተቐያየሮ ስለ ዝመጸ እቲ ዝተፈጥረ ነገራት ኣጠራጢርዎ
ነቶም ናይቲ ቤት ትምህርቲ ሓለፍቲ ዘለዎ ስግኣት ይነግሮም። እቶም ሓለፍቲ ናይቲ ቤት ትምህርቲ ድማ ናይቲ ሰልጣን ርእይቶ ድሕሪ ምስማዖም ንማህቤር ፀዊዖም ካብ ሕጂ ንድሓር ንደቁ ንበይነን ወሲዱ የሰልጥነን እንተደኣ ኮይኑ ካብዚ ቤት ትምህርቲ ከም ዝሰግዎን ይሕብርዎ። ማህቤር ድማ ንደቁ ኣዝዩ ስለ ዝፈትወንን ነቲ ዘለወን ናይ ትምህርቲ ዕድላት ከየባላሽወለን ኢሉ ነቶም ሓለፍቲ ናይቲ ቤት ትምህርቲ ከም ዘቋርጾ ይነግሮም። ናብ ደቁ ድማ ብሞባይል እንዳደወለ ክሕግዘን ክፍትን ከሎ ንሪኦ። ኣብ ሓደ ምሽት ድማ ማህቤር ጊታ ክትለማመድ ከላ ዝተቐድሐ ቪድዮ ኮፍ ኢሉ ይርኢ። ከምኡውን ኣብ ምንታይ ከም ዝኾነ እቲ ድኸማ እንዳስተውዓለ ብሞባይል እንዳደወለ እቲ ነገር ንኸተዕርዮ ይነግራ። ካብኡ ድማ ጊታ ናይ ውድድር መዓልቲ ኣኺሉ ብጽቡቕ ኩነታት ቅድሚ ውድድር ዝነበረ ፈተና ትሓልፍ። እቶም ናይ ስፖርት ጋዜጠኛታት ድማ ከመይ ጌራ ከምዚ ዝተቐየረት ምስ ሓተትዋ ኩሉ ነገር ኣቦኣ ከም ዝገበረላ ትዛረብ። ኣብዚ ግዜ ኣብ ጎና ኮፍ ኢሉ ዝነበረ ኣሰልጣኒኣ ራማድ ነቲ ዝተዛረበቶ ሰሚዑ ሓሪቑ ይጥምታ። ጊታ ድማ ምድላዋታ ወዲኣ ናብቲ ቀንዲ ውድድር ተኣቱ። እቲ ውድድር ምስ ተጀመረ ድማ ንኽልተ ዙር ዝኣክል ጊታ ክስዕር ኣይከኣለትን። ኣብዚ ግዜ ንጊታ ክከታተል ኢሉ ኣብቲ ቦታ ኮፍ ኢሉ ዝነበረ ማህቤር ንገዛእ ርእሳ መከላኸል ኣቋሪፃ ንኸተጥቅዕ ይነግራ። ጊታ ድማ ናይ ኣቦኣ ምኽሪ ሰሚዓ ከተጥቅዕ ትጅምር። በዚ ምኽንያት ድማ ካብታ ምስኣ ትወዳደር ዝነበረት ጓል ንላዕሊ ልዑል ነጥቢ መዝጊባ ትስዕር። ጊታ ድማ ንናይ መጀመርያ ውድድር ኣስዒራ ናብ ቀጻሊ ውድድር ትሓልፍ። ቀጺላ ድማ ምስ ንኣሚ ትበሃል ጓል ውድድራ ትጅምር። ናይ ኣቦኣ ዘረባ ሰሚዓ ድማ ከምቲ ንሱ ዝመሃራ ትገብር። እንተኾነ ግን ኣብ መወዳእታ ንሳን እታ ምስኣ ትወዳደር ዝነበረት ጓልን ማዕረ ሓደ ዓይነት ነጥቢ የምጽኣ። በዚ ምኽንያት ድማ ኣብ መንጎ ክልቴን መፈላለይ ነጥቢ ንኽህሉ ሓንቲ ውድድር ንኸካይዳ እቲ ዳኛ ይእዝዝ። ኣብዚ ግዜ ጊታ እታ ተወዳዳሪት ኣብ ዘይሓሰበቶ ቀልጢፋ ነታ ምስኣ ትወዳደር ዝነበረት ጓል ኣጥቂዓ ነቲ ውድድር ትስዕር። ኣብዚ ግዜ ድማ ኣቦኣ ኣዝዩ ተሓጒሱ ካብቲ ኮፍ ኢሉሉ ዝነበረ ተሲኡ ንጓሉ ከተባብዓ ከሎ ንርኢ። ጊታ ድማ ናብቲ ናይ መወዳእታ ውድድር ትሓልፍ። ጊታ ድማ ነቲ ኣቐዲሙ ዝነበረ ውድድር ምስ ወድአት ከምቲ ናይ ኩሉ ግዜ እቶም ናይ ስፖርት ጋዜጠኛታት ናብኣ እንዳመፁ ከመይ ጌራ ከምዚ ዓይነት ለውጢ ከተምፅእ ከም ዝኽኣለት ደጊሞም ይሓትዋ። እሳ ድማ ኩሉ ግዜ ነቲ ሓላፍነት ዝወስደላ ኣቦኣ ከም ተመስግን ትነግሮም። ራማድ ድማ ብተደጋጋሚ እዚ ዝተዛረበቶ ስለ ዝሰምዐ ሓሪቑ ናብቶም ናይቲ ቤት ትምህርቲ ሓለፍቲ ብምኻድ ደጊሙ ቅሬትኡ ከቕርብ ከሎ ንሪኦ። ኣብቲ ናይ ውድድር ቦታ ድማ ናይ መወዳእታ ምስ ጊታ ትወዳደር ኣንጀላ ዝተባህለት ጓል እያ ነይራ። ኣንጀላ ቅድሚ ሕጂ ንጊታ ክልተ ግዜ ኣብ ውድድር ስዒራታ ከም ዝነበረት ኣብዛ ፊልም ንርኢ። ጊታ ድማ በቲ ኩነታት ኣዝያ ተረቢሻ ምስ ኣቦኣ ትማኸር። ኣቦኣ ድማ ንሳ ንኣንጀላ ጥራይ ዘይኮነት ትቃለስ ነቲ ጓል ኣብ ናይ ገዛ ስራሕ ጥራይ ንፍዕቲ ዝብል ሓሳብ እውን ክትቃለስ ከም ዘለዋ ይነግራ። ከምኡውን ውስኻ ቢሉ ንሳ ንኽትስዕር ግዴታ ከም ዝኾነ ነጊሩ ንጓሉ የበረታትዓ። እቲ ናይ ውድድር መዓልቲ ኣኺሉ ድማ ማህቤር ጓሉ ተካይዶ ውድድር መታን ከይርኢ ራማድ ኣብ ሓደ ገዛ ንዕኡ ከም ዝዓጽውዎ ይገብር። ጊታ ድማ ኣቦኣ ናብቲ ቦታ ብዘይምምጽኡ ቁርብ ዋላ እኳ ተተረበሸት ንዝነበራ ውድድር ተዳልያ ነታ ተወዳዳሪታ ንኽትስዕር ምስኣ ክትቃለስ ትጅምር። ኣብ ናይ መጀመርያ ዙር ድማ ጽቡቕ ነጥቢ ምጽኣ 4-1 ትስዕር። ኣብ ካልኣይ ዙር ግን ጊታ ንኣንጀላ ክትስዕር ኣይከኣለትን። እቲ ውድድር ድማ ቐጺሉ ኣብ ሳልሳይ ዙር ይበጽሓ። ጊታ ድማ ኣብቲ ዝካየድ ዝነበረ ሳልሳይ ዙር 4-0 ክትምራሕ ከላ ንርኢ። ከምኡውን ምስ ኣንጀላ ዘለዋ ውድድር ንኽውዳእ 10 ሰከንድ ጥራይ ይተርፋ። ኣብዚ ግዜ ንጊታ ሓደ ሓሳብ ይመጸላ። ኣቦኣ ቅድሚ ሕጂ ዝነገራ ኣብ ውድድር ብኸምዚ ዓይነት ቅልስ እንተደኣ ስዒራ 5 ነጥቢ ከም ጸልኪ ኢልዋ ዝነበረ ኣቦኣ ዝመሃራ ነገር ትዝክር። ልክዕ በቲ ቦኣ ዝመሃራ መሰረት ድማ ነታ ተወዳዳሪታ ተውድቓ። ከምኡውን ካብ ኣንጀላ ንላዕሊ ውፅኢት ብምምጻኣ ኣብቲ ውድድር ንሳ ትስዕር። በዚ ምኽንያት ድማ ጊታ ንመጀመርያ ግዜ ካብ ኣዋልድ ብናይ ቅልስ ውድድር ንሃገራ ናይ ወርቂ መዳልያ ትስዕር። እንተኾነ ግን ኣቦኣ ኣብቲ ቦታ ብዘይምንባሩ ደስ ከይበላ እዚ እንዳሓሰበት ከላ ናይ ህንዲ ሃገራዊ መዝሙር ይጅመር። ኣብ ሓንቲ ክፍሊ ተዓጺ ዘሎ ኣቦኣ ንጊታ ማህቤር ናይ ህንዲ ሃገራዊ መዝሙር ምስ ሰምዐ ጓሉ ከም ዝሰዓረት ይፈልጥ። ናይ ኣጋጣሚ ድማ ኣብቲ ቦታ ዝሰርሕ ዝነበረ ሰብ
ማህቤር ኣብቲ ክፍሊ ተዓፅዩ ምስ ረኣየ ነቲ ማዕጾ ምስ ከፈተሉ ማህቤር እንዳጎየ ናብ ደቁ ኸይዱ ንደቁ በአን ከም ዝኮርዐ እንዳነገረ ይሓቁፈን። ኣብቲ ቦታ ዝነበሩ ናይ ስፖርት ጋዜጠኛታት ድማ ንራማድ ገዲፎም ናብ ጌታን ናብ ኣቦኣን ብምኻድ ብዙሕ ሕቶታት ክሓትዎም ከለዉ እንዳረኣና ፊልምና ኣብዚ ይውድእ። ክቡራት ተኸታተልቲ ዳንጋል ዘርእስታ ብ2016 ዝተሰርሐት ኣብ ሓቀኛ ታሪክ ዝተመርኮሰት ፊልም እያ። ከመይ ርኢኩማ? ርኢቶኹም ኣብ ኮመንት ጻሓፉለይ። ከምኡውን እዛ ፊልም ናብ ብዙሓት ሰባት ንኽትበጽሕ ላይክ ንግበራ። ንቻነልና ድማ ከምዚ ዓይነት ሓደሽትን መሃርትን ፊልም ሒዝና ክንመጽእ ከለና ቀልጢፉ መታን ክበጽሓኩም ሳብስክራይብ ምግባር ኣይትረስዑ። ኣብ ዝቕጽል ብኻልእ ፊልም ክሳብ ንራኸብ ሰሰናዩ።